سلام كميت أنحوتا في تواتن كبوراتن تفتاتل تدبي تيفي نسعى زدالنا لكم حزرتن وانا وزينات هاتيزنا لكم قريبنا لنا كتكتاتلنا عدمنايو بكاندي أرسانة روتاتهم كنفلم كاب ورحد كمتي كساب مقابيت كلكا كاب زنابرو بجت تغراي اتشمون سنة بحموشتا بيليون بر كساب حجي كم زيت لغاقه بيرو فاينانسن متحوار حافتن تغراي أفليتهم يونيفرسيتي مقالة نفلم أوان سب سرح بالحي AI نزلاق لمعات أفريقيا بزول مري حسب على ملخ كونفرنس ككايدي تبايلوم عبدو بغندر أقلقلت بيت كريستيان زركبوهم سبات تقتلهم بإمارات زموال عصبات اب سودان زغبرو زك على حدش صبصاب الله خوينوم تكيتات وانچ عالم كلتشن اسرانج دشن قاصرا فرنجي بروبع نمشطا بستدالولو فيفا مزازم صوتان معزاب زخ التيكيت كساب 10990 دولار يشطو كمزلو تغليصو ناب زرزر سغيرنا لنا مسالتاو زيناتات بينيام حدش سنايم كتتال كاب ورحت قمتي كساب مغابيت كلكا كاب زنبرو بجت تግራይ اتشمونت نتو 5 بليون بر كساب حجي كم زي تلغغه بيرو فاينانسن متحوار حافتن تግራይ افليتوم بسنك بجت زي ملقاقو ن141 سرحتنياتات منغستي مهيا مخفال كم زي تخالون تغليصلام لمعاتاو شتوتات تبهايلو استمدبه للشمونت 144 مليون بر بجت مولو بمولو كم زي تلغغن اب تግራይ زكاير زنبرو للاسرا زخونه عبيت بروجكتات لمعات دو كم زبلون ارديوم بيرو فاينانسن متحوار حافتن تግራይ لمنستر فاينانس فيدرال ابزلا اخو دبدابم كلكا زنبرو ببليونات زغمت بجت بوانو بزي ملقاقوم ابتي كلل كبير كللا فاينانس تفتيرو كم زلو حبيروم حجون منغسي اثيوبيا اتن تግራይ استمدبه بجت كلك بيرو فاينانسن متحوار حافتن تግራይ دغيمو حاتيتلوم كاب ورحت كمتي كساب مغابيت كلكا كاب زنبرو بجت اتشمونت نتو 5 بليون بر كساب حجي كم زي تلقاقون افليتوم اب كلتشن 18 عام تمرت نتግራይ استمدبه بجت 23.6 بليون بر كوينو كساب ورح مغابيت كل اخ زغبو بجت 17.1 بليون بر يوم يخون بر كساب حجي تلاخه 8.5 بليون بر تراي كبل اتبيرو ابزلا اخو دبداب املاخيتوم سلازخونه منغسي اثيوبيا زلو صقم ترديو كلقو خمز غباون حاتيتلام يونيفرسيتي مقالة نفلم اوان سب سرح بالحي AI زلاق لمعات افريقيا بزول مري حسب على ملخ كونفرنس ككايديوم مكتل بريزيدانت ماخل مرمر تساتفو محبرسب يونيفرسيتي مقالة دكتور إياسو يازولو من غازيطنياتات كم زحبروم اب كتما مقالة 19 ميازيا 2018 عام تمرت زكايد على ملخ كونفرنس بقندو صقمات افريقيا مفتحن مقلاش زحجزيوم اتي بي يونيفرسيتي مقالة نفلم اوان زكايد على ملخ كونفرنس بقندو نتግራይ بهاجر درجة اهغراون علم لخاون حرشا تمرت تعنان كالوت عودتاتن زعباتات تخرت زغبر كم زخون حبيرام سب سرح بالحويكا AI محبراوي ايكونومياو لمعات عبي لوطنا مصمخانو زحبرو دكتور إياسو تمهارو مسممص سب سرح بالحي AI تاساسيرو نزي مدخامن كالوت مخنياتاتن كلهم حطوتات بAI كملسو مفتان كمون ابزما اول هاجرات سبات بAI اناتتكو سرح مفنقال كم غدات غليصوم كابز بموغاس يونيفرسيتي مقالة قدم 4 اوارح جميرو حدا عبي كوميتي بمتياج صقمات افريقيا مفتحن مقلاش دحننت داتا افريقيا لالاونت داتا مرغات محدرا متنخارن AI كالوتن تخرت غيرو نفلم اوان عالم لخ كونفرنس نمدلاو كم سرح فليطوم استراتيجيكاو شتوتات يونيفرسيتي سنا مغبار حقافه حلافنت استملؤ مهزون اتقاما AI متنخار ጭቡጥ مرتو ساينساو بوليس مدغافن متحوارن متنخارن كم زخونو حبيروم زين معواد مع 19 ميازيا بزكايد كونفرنس ابت زعبا زلعلا عقم لمدن بزلوم اكالات 4 قول في ملقطات انفت كم زوحابومن سميا تمكروم موزوتات AI 32 استمرتو وطيت مرمراتن كم زقربو ابريهم دكتور إياسو سيخوم كم زحبرو ابتو كونفرنس كاب هاجرات جيرمان تشاينا انجليز دبو افريكا يوغندا كينيان كالوتن لالي كلتمي تساتفتي كهلويهم اب دبوب غوندر اگلگلت ቤተ ክርስቲያን ዝርከብዎም ሰባት ተቀቲሎም ኣብ ክልሎም ሓራ ዞባ ደቡብ ጎንደር ኣብ ትርከብ ንእሽቴ ከተማ ሳሊ ሰራዊት ኢትዮጵያ ብዝፈጸሙ መጥቃዕት 7 ሰባት ከም ዝሞቱን ኣብ ለለ ሓንቲ ቤተ ክርስቲያን ጉድኣት ከም ዝበጽሐን ምንጭታት ሓቢሮም
ኣብቲ ብዓርብ 9 ሚያዝያ 2018 ዓ.ም ዝተፈጸመ መጥቃዕቲ ዝሞቱ ክልተ ዲያቆናት ቤተክርስትያን ሓደ መርጌታ ሓኪም እንስሳትን 3 ሓረስቶትን ይርከብዎም እቶም ኣገልገልቲ ቤተክርስትያን ቅዳሴ ፈጺሞም ክወጹን ከለዉ ኣብ ውሽጢ ቀጽሪ እታ ቤተክርስትያን ከም ዝተቐተሉ የመላኽት እቶም 3 ሰባት ኣብ ገዝኦም እቲ ሓደ ሰብ ድማ ኣብ ጽርግያ ተቐቲሎም እታ መጥቃዕቲ ዝተፈጸመላ ከተማ ሳሊ ካብ ርእሰ ከተማ እትዞባ ዝኾነት ንፋስ መውጫ 25 ኪሎ ሜትር ርሕቃ ትርከብ ኮይና ኣብ ትሕቲ ቁጽር ሓይልታት ፋኖ ከም ዘላ ነበርቲ ይገልጹ ሓደ ነባር እታ ከተማ ነቲ ቅድሚት መጥቃዕቲ ዘጋጠመ ግጭት ክገልጽ ከሎ ዓርቢ ንመረጻ ዝምልከተ ኣኼባ ክገብሩ መጽኦም ዕጡቃት ፋኖ ናይ ምንታይ መረጻ ኢሎም ክንቀሳቀሱ ተተኪስዎም ካብኡ ሙሉእ መዓልቲ ተኽሱ ዒሊሉ ኣገልገልቲ ቤተክርስትያን ደብረ ብርሃን ሳሊ በዓለ እግዚአብሔር ኣብዝሃብዎ ቃል እቲ ግጭት ድሕሪ ቅዳሴ ንክርስትና ዝተዳለወ ጸበል እናለኸፉን ከለዉ ከም ዝተለዓለ ሓቢሮም ብርክት ዝበሉ ወታደራት መንግስቲ ናብቲ ቤተክርስትያን ከም ዝኣተውን ንዓይኒ መስኻኽር ገሊጾም እቶም ወታደራት ንኽልተ ሓለውቲ ቤተክርስትያን ወቂዖም ብድሕሪኡ ናብቲ ቀጽሪ ከም ዝኣተው እቶም ብሂወት ዝተረፉ ኣገልገልቲ ይምስክሩ ወሲኾም ቅድሚ ካብ ቤተክርስትያን ክወጹ ምግዳዶም መጀመርያ ብጠመንጃ ከም ዝተወቅዑ ገሊጾም ሸውዓተ ዝኾኑ ኣገልገልቲ ብኸብዶም ኣብ መሬት ክድቅሱን ክንብርከኹን ምስ ተገበሩ ተኽሲ ከም ዝኸፈቱ ይዛረቡ ምስ ወቅዕዎም ቀዲምና ወዲቕና ብምዋል ካብቲ መጥቃዕቲ ከም ዝደሓኑ ክገልጹን ከለዉ ሓደ ድማ ሓይሊ ታቦት ከም ዝደሓኖም ገሊጹ ወዲ 21 ዓመት ዲያቆን ወዶም ዝተቀተሎም ኣቦ ወድኻ ወዲቁሎ ኣርክብ ተባሂለ ብውያ መጽየ ክብል ብዛዕባ ሞት ወዲ ዝፈለጠሉ ሞት ገሊጾም ሬሳ ወዱን ካልኦት ኣገልገልትን ምስ ረኣዩ ምፍጣርካ ዘጽልዩ ክብሉ ገሊጾም እቶም 3 ኣብ ሕርሻን ምርባሕ እንስሳን ዝተዋፈሩ መራሕቲ ስድራ ከም ዝነበሩ እውን መስኻኽር ይገልጹ ብኢማራት ዝምወሉ ዕሱባት ኣብ ሱዳን ዝገበርዎ ዘቃልዕ ሓድሽ ጸብጻብ ዕላዊ ኮይኖም ንጉዳይ ሱዳን ኣመልኪቱ ካብ ዝተኻየደ መጽናዕቲ ዝተዘርግሐ ሓድሽ ጸብጻብ ብኢማራት ዝምወል መርበብ ዕሱባት ኮሎምቢያውያን ኣብ ጎኒ ሓይልታት ዳዕመ ሰሪዕ ተሰሊፎም ንከተማ ኣልፋሽር ንምቁጻር ምሕጋዞም ከም ዘረጋገጸ የቃልዕ እቲ ኮንፍሊክት ኢንሳይትስ ግሩፕ ዝጽዋዕ ትካል ትንታነ ጉዳያት ጸጥታ ዘካየዶ ምርመራ እቶም ኮሎምቢያውያን ዝጥቀሙለን ዝነበሩ ሞባይል ቴሌፎናት ተኸታቲሉ ዝረኸቦ መረዳእታ ምርኩስ ዝገበረ እዩ ኢማራት ኣብትን 3 ዓመት ዝቐጸለ ኩናት ንዳዕመ ሰሪዕ ብምድጋፍ እትገብሮ ምትእትታዊ ክትነጽግ ጸኒሓ እያ ኣብ ርእሲኡ ኢማራት ምስ እስራኤል ብዘለዋ ርክብ ኣብ ሱዳን ዝተፈጸመ ዘስካሕክሕ ግፍዕታት ከይትኽሰስ ከለላ ክግበረላ ምጽንሑ ዝፍለጥ እዩ ኣልፋሽር ኣብ ትሕቲ ዳዕመ ሰሪዕ ምውዳቓ ሓደ ካብቶም ኣረሜናዊ ምዕራፋት ናይቲ ግጭት ኮይኑ ኣብ ዓለምና ዝኸፍአ ሰብኣዊ ቅልውላው ዘስዓበ 10ታት ኣሽሓት ሰባት ክሞቱን ሚልዮናት ካብ ገዝኦም ክመዛበሉን ዘገደደ እዩ ትካል CIG ተሳትፎ ኢማራት ኣብ ሱዳን ብጭብጥ ንምርካብ ዝሕግዝ መርትዖታት ብቐረባ ክከታተል ከም ጸንሐ ብምግላጽ ብምትእምማን ክነረጋግጸሉ ንኽእል ተሳትፎ ኢማራት ዘረጋግጽ ናይ መጀመርታ መጽናዕቲ ክብል ዳይሬክተር እቲ ትካል ጀስቲን ሊንች ይገልጽ ብዛዕባ እቲ ኣብ መንጎ ኣቡዳብን ዳዕመ ሰሪዕን ዘሎ መንግስታት ካብ ነዊሕ እዋን ዝፈልጥዎ ቀጥታዊ ርክብ ንህዝቢ ንገልጾ ኣለና ይብል እቲ ጸብጻብ ዳዕመ ሰሪዕን ኣልፋሽር ቅድሚ ምቁጽጻሩ ዕሱባት ኮሎምቢያውያን ምስ ድሮናቶም ካብ ኢማራት ናብ ሱዳን ክጓዓዙን ከለዉ ተኸታቲሉ እዩ እዞም ኣብ ስርሒታት ድሮን ዝነጥፉ ዕሱባት ምስ ካብ ኢማራት ዓረብ ወጻእ ዝንቀሳቐስ ኩባንያ ዝተኣሳሰር ዝጥቀምሉ መርበብ ዋይፋይ ኣስማቶምን ኣሃዱታቶምን ብደቂቕ ረኺቡ ዝዳሰሰ እዩ ፕሬዚዳንት ኮሎምቢያ ጉስታቮ ፔትሮ ዝሓለፈ ዓመት ነቶም ኮሎምቢያውያን ዕሱባት ተዋሳእቲ ሞት ኢሉ ብምግላጽ ነቲ መስርሕ ምልመላ ሓደ መልክዕ ዘይሕጋዊ ምስጋር ደቂ ሰባት ክብል ከም ዝገለጾ ይዝከር ቢቢሲ ብዛዕባ እዚ ሓድሽ ርኽበት ንመንግስቲ ሕቡራት ኢማራት ዓረብ ተወኪሱ እዩ ኢማራት ዓረብ ቀዲማ ነትን ሓይልታት ዳዕመ ሰሪዕ ትድግፍያ ዝብል ክሲ ናይ ሓሶትን መሰረት ዘይብሉን ክትብል ብምንጻግ ነቲ ኣብ ኣልፋሽር ዝተፈጸመ ግፍዕታት ብተሪር ቃላት ዝኹንን መግለጽታት ኣውፅያ ነይራ ንኽልቲኦም ወገናት ተዋጋእቲ ሱዳን ዝግበር ናይ ደገ ደገፋት ንምቕጻል ንምስፈፍሓን ኩናት ሕድሕድ ወሳኒ ረቑሕ ኮይኑ ከም ጸንሐ ተንተንቲ ይሰማምዑ CIG ኣብ መንጎ ሚያዝያ 2025 ጥሪ ናይ ዝዓመትን ኣብ ሱዳን ዝርከባ ልዕሊ 50 እቶም ኮሎምቢያውያን ኦፐሬተራት ድሮን ዝጥቀሙለን ሞባይላት ተኸታቲሉ ገለ ካብተን ቴሌፎናት ድማ ኣብቲ ዳዕመ ሰሪዕ ዝቆጻጸሮ ድሮናት ዝተኮስሉን ከባብታት ዘለዋ ምዃነን ኣረጋጊጾም ብተወሳኺ መረዳእታ ምክትታል በረራታት ምስሊ ሳተላይት ቪድዮታት ማሕበራዊ ሚድያ ዜናን ኣካዳሚያዊ ጽሑፋትን ተወኪሱ መጽናዕቱ ከም ዝደገፈ ይገልጽ ትኬታት ዋንጫ ዓለም 2026 ብሮብዕ ንመሸጣ ኣብ ዝተዳለወሉ
ፊፋ ንመዛዘም ጾታ ንምዕዛብ ዝኽእል ቲኬት ክሳብ $10,990 ይሸጦ ከም ዘሎ ተረጋጊጹ እዚ ኣብ ታሪኽ ዋንጫ ዓለም ኩዕሶ እግሪ እቲ ዝኸበረ ቲኬት ክኸውን ኣኽኢልዎሎም ነቲ ቲኬት ገዚኦም ዳግማ ዝሸጡ ሰባት ድማ ልዕሊኡ ክሸጥዎ ከም ዝኽእሉ ክግመት ይካል ኣብቲ ካናዳ ሜክሲኮን ኣሜሪካን ብሓባር ዝእንግድኦ ዋንጫ ዓለም 2026 ኣብ መጀመርታ ዝተዘርግሐ ጽሑፍ ንናይ መዛዘም ጾታ ንምዕዛብ ዝኽእል ቲኬት $1,550 ክሽየጥ ምዃኑ ተገሊጹ ነይሩ ኣብ ታሕሳስ ንወጋዓውያን ደገፍቲ ሃገራውያን ጋንታት ቲኬት ክሽየጥ ምስ ጀመረ እቲ ዋጋ ናብ $8,680 በፂሑ ብሮብዕ ዳግማይ መሸጣ ቲኬት ኣብ ዝተጀመረሉ ድማ እቲ ቲኬት ኣብ ታሪኽ ኩዕሶ እግሪ ተራእዩ ናብ ዘይፈልጥ ዋጋ ዓሪጎም ኣብ 2022 ኣብ ኳታር ኣብ ዝተኻየደ ዋንጫ ዓለም ንመዛዘም ጾታ ክትዕዘብ ዝኽእል ቲኬት እቲ ዝኸበረ $604 እዩ ተሸይጡ ነይሩ ፊፋ ዋጋ ቲኬት ዝትምነሉ መስርሕ ብወግዒ ስለ ዘይሕብር እቲ ኣሜሪካ ሜክሲኮን ካናዳን ብሓባር ዝእንግድኦ ዋንጫ ዓለም ንምንታይ ዋጋ ቲኬት ክሳብ ክንድዚ ከቢሩ ምግማት ኣይከኣለን እዮም ሓደ ርጉጽ ኮይና እንዛረበሉ ነገር ጠለብ ኣብ ዝበዝሓሉ ዋጋ ክውስኽ ከም ዝኽእል እዩ ኣብ ዝሓለፈ ዓመት ፊፋ ሓርፋፍ ዋጋ ቲኬት ኣብ ዝዘርግሓሉ እቲ ዝሓሰረ ቲኬት ክሳብ $60 ክሽየጥ ከም ዝኽእል እዩ ገሊጹ ነይሩ ብሮብዕ ቲኬታት ብኽፉት ንመሸጣ ምስ ተዳለወ ግን ኣዳለውቲ ዝውድድር ንቲኬት ሸጥሉ ዘለዉ ዋጋ ካልእ ኮይኑ ጸኒሖም እዚ ምስ ዝሓለፈ መዛዘም ጾታታት ዋንጫ ዓለም ክነጻጸር እንከሎ ኣዝዩ ከቢሩ ከም ዘሎ እዩ ዘርኢ ንኣብነት ኣብ 2022 ኳታር ኣብ ዘእንገደቶ ዋንጫ ዓለም ኣብ መዛዘም ጾታ ቲኬት ካታጎሪ 1 $604 ቲኬት ካታጎሪ 2 $1,001 ቲኬት ካታጎሪ 3 ድማ $603 እዩ ተሸይጡ ነይሮም ኣብዚ ናይ ሎም ዓመት እውን ፊፋ ኣብ 2018 ኣብ ዘውፅኦ ቅድመ ዋጋ ንቲኬት ካታጎሪ 1 $550 ከም ሸጦ ኣፍሊጡ ነይሩ እዮም ኣብ ጥቅምቲ 2026 ተማሳሊ ቲኬት ሃንደበት $6,730 ኣብፅሕዎም ኣብ ታሕሳስ ኣብ ዝነበረ ክፉት መሸጣ ድማ $8,680 በፅሑ ኣብቲ ብሮብዕ ዝተኸፈተ መሸጣ ድማ ዋጋ ቲኬት ካታጎሪ 1 $10,990 ንመሸጣ ቀሪቦም ኣብ ሓደ ስቴድየም ዘሎ ኮፍ መበሊ ከከም ንምርኣይ ዘለዎ ምቹእነትን ንሜዳ ዘለዎ ቅርበትን እዩ ዋግኡ ዝፈላለ እቲ መርበብ መሸጣ ቲኬት ፊፋ እቲ ዋጋ ናይቲ ዘይተሸጠ ሰድያታት ጥራይ ስለ ዘርኢ እቲ ካልእ ሰድያታት ብክንደይ ተሸይጡ ክፍለጥ ስለ ዘይከኣል ብዛዕባ ዋጋታት ቲኬት ሙሉእ ስእሊ ክህልወካ ይኽእልን እዩ እንተኾነ ነቲ ተሪፉ ዘሎ ቲኬታት ብምርኣይ ግን ዘሎ ዋጋታት ንምርዳእ ኣየጸግምን እዮም ብሓፈሻ ምስቲ ኣብ ታሕሳስ ዝነበረ ዋጋ ቲኬታት ብምንጽጻር እዚ ሕጂ ዝሽየጥ ዘሎ ቲኬታት ዋግኡ ብ38 ሚእታዊት እዩ ወሲኹ ዘሎ ኣብቲ ናይ ታሕሳስ እቲ ሕጂ $10,990 ዝሽየጥ ዘሎ ቲኬት ናይ መዛዘም ጾታ ንመሸጣ ቀሪቡ ስለ ዘይነበረ ዋግኡ ወሲኹን ጎዲሉን ክበሃል ይከኣልን ኣብቲ ታሕሳስ ንመሸጣ ተዳልዩ ዝነበረ ቲኬት ፊፋ ካታጎሪ 2 ኢሉ ዝሰመዮም ሰድያታት ዋጋ ቲኬት $5,575 ዝነበረ ሕጂ ብ32.7 ሚእታዊት ወሲኹ $7,380 ይሽየጥ ኣሎ ኣብ ካታጎሪ 3 ሰድያታት ድማ ዋጋ ቲኬት $4,185 ዝነበረ ሕጂ ብ38.23 ሚእታዊት ወሲኹ $5,785 እዩ ዝሽየጥ ዘሎ ፊፋ ዝገዛእኻዮ ቲኬት ዳግማይ ባዕልኻ ዋጋ ወሲካ ትሸጠሉ መርበብ ሓበሬታ እውን ኣለዎ ድሮ እውን ሓደ $10,990 ንዝገዝኦ ቲኬት ብ$82,780 ንኽሸጦ ኣብቲ መርበብ ሓበሬታ ዓዳጊ እየናድሎም ፊፋ ዳግማይ ኣብ ሽየጥ ቲኬት ካብ ዓዳጋይን ሸያጣይን 15 ሚእታዊት ናይቲ ዋጋ ይወስድ እዩ ቢቢሲ ስፖርት ብሮብዕ ኣብቲ ንደገፍቲ ሃገራውያን ጋንታ ዝተዳለወ ቲኬት ንምግዛእ ሰዓት 15:20 በታ ዓደ ቆጻጽራ ነቲ መርበብ ሓበሬታ መሸጣ ቲኬት ከፊትዎም ካብቲ 75 ጸዋታታት ናይ 35 ጸዋታታት ቲኬት ጥራዩ ንመሸጣ ድልው ኮይኑ ንኣብነት ጸዋታታት ዓዲ እንግሊዝ ወይ ስኮትላንድ ንምዕዛብ ኣብ ዝተሓተተሉ እቲ ኣስማተን ኣብቲ ዝርዝር ኣይጸንሐን ናይቲ 35 ጸዋታታት ድማ ዋግኡ እቲ ዝሓሰረ $140 እቲ ዝኸበረ ድማ $2,985 ነይሩ ካብቲ ተዘርጊሑ ዝነበረ ናይ ምድብ ጸዋታታት እቲ ዝኸበረ ቲኬት እቲ ኣብ ሞንጎ ሜክሲኮን ደቡብ ኣፍሪቃን ተሰሪዑ ዘሎ ጸወታ እዩ ንሓደ ቲኬት $2,985 ንመሸጣ ተዳልዩ ኣሎ ካብቲ 87,000 ሰድያታት ድማ ኣዝዩ ውሑድ ንመሸጣ ተኸፊቱ ጸኒሖም እቲ ካልእ ንመሸጣ ተዳልዩ ዘሎ ብጥርኑፍ ቲኬትን ሆቴላትን ብሓባር ትሕዘሉ እዩ ንኣብነት እንግሊዝን ፓናማን ዝገብርኦ ጸወታ ዝርከቡ 24 ጸወታታት እናተዓዘብካ ኣብ ሓደ ጽቡቕ ሆቴል እናደቀስካ እናተመገብካ ንምቕናይ ንሓደ ሰብ ንሓደ መዓልትን ጸወታን ብሕሳብ
$5200 بدمر نكل 24 صوتات نمعزاب دما $124,800 تسلي اللهم مباركس فتواتن كبراتن تفتاتل تدبي تي في نسعى زدالنا لكم زيناتات نزيان يمسلو سلتم كتالكم عمسكينا بخالط كسال الرخابة سسنين عقم